እስኪ ኣብ መንፈስ ጸሎት ክንከውን ኢና እሞ ቃል ኣምላኽ ከንብበልኩም እየ፣ ግዜ ስለ ዝኸደ። ካብ ቃል ኣምላኽ ሎማዓንቲ ድማ እግዚኣብሄር ነፍሲ ወከፍና ስቕ ኢሉ ኣይኮነን ኣውፂእና። እስኪ እግዚኣብሄር ተዛረበኒ እስከ ንበሎ። እግዚኣብሄር ክዛረበና እዩ። እስኪ እግዚኣብሄር ንዓኻ ዝኸውን ቃል ኣለዎ፣ ንዓይ ዝኸውን። ከምዚ ብኣምልኾ ኣብ ማእኸልና ዝጸንሐ ኣምላኽ እግዚኣብሄር ቃሉ ድማ ክልእኸልና እዩ። የዒንቲ ነፍሲ ወከፍና ናብኡ እየን። ክዛረብ ዝኽእል፣ ክልውጥ ዝኽእል፣ ከሳግር ዝኽእል ንሱ ጥራይ እዩ። ስለዚ የዒንትና ናብቲ ጀማርን ደምዳምን እምነትና ዝኾነ የሱስ ክርስቶስ ጥራይ ክጥምታ እየን። ክብሪ ንኣምላኽ ይኹን። ካብ ሰብ ጽቡቕ ነገር ክመጽእ ኣይክእልን እዩ። መንፈስ ኣምላኽ ግን ኩሉ እንትንኡ ጽቡቕ እዩ። ስለዚ እስከ የዒንትኹም ምስ ናይ ኣእዳውኩም እስከ ዘለኹም ተቐሚጥኩም ከለኹም እስከ መንፈስ ቅዱስ ሎሚ ምሸት ንዓይ ዝኸውን፣ ንዓኻ ዝኸውን፣ ንዓኺ ዝኸውን፣ ንኩላህና ዝኸውን ቃል እግዚኣብሄር ክልእኸልና እስከ ንጸሊ እሞ ኣነ ሓደ ክፍሊ ካብ መጽሓፍ ቅዱስ ከንብበልኩም እየ። ካብ ልበይ ዝተቐመጠ ነገር ጎይታ ድማ መንፈሱን ቃሉን ገይሩ ኣብ ማእኸልና ክገልጾ። ግናኸ ብመስፈር ውህበት ክርስቶስ ነፍሲ ወከፍና ጸጋ ተዋሂቡ እዩ። ትማሊ ዝንበበልና ሓውና እያ እዚኣ። ግናኸ ብመስፈር ውህበት ክርስቶስ ነፍሲ ወከፍና ጸጋ ተዋሂቡ እዩ። ነፍሲ ወከፍ ከምቲ ተቐበሎ ውህበት ጸጋ ከም ሕያዎት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ። እምበኣር ንሕና ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና። እስከ እዚ ቃል እዚ ኣብ ልብኹም እሞ የእትውዎ። መንፈስ ቅዱስ ንዓና ዝኸውን ንምስጋር፣ ንምጥሓስ፣ ንህይወት፣ ንፈውሲ፣ ንምጥዓይ፣ ንምትንሳእ፣ ንምዝናን እግዚኣብሄር ቃሉ ክልእኽ እዩ። ሎሚ ምሸት ካብ ገዛኹም ክትመጹ ከለኹም ምናልባት ቤተሰብኩም ፋሕፋሕ ኢልኩም፣ ገሊኡ ካብ ቁጽጽርኩም ወጻኢ ኮይኑ፣ ዓቕልኹም ጸቢብኩም ዝመጻኹም ተለኩም ኮይኑ እግዚኣብሄር ቃል ኣለዎ ንኣኻትኩም። ኣምላኽ ቃል ኣለዎ ንኣኻትኩም ኣሕዋተይ። እግዚኣብሄር ቃሉ ልኢኹ ኣሕወዮም እዩ ዝብል። ካብ ጉድጓድ ጥፍኣቶም ድማ ኣናገፎም። እግዚኣብሄር ቃሉ ልኢኹ ቤትኩም ከሕዊ እዩ። ይከኣሎ እዩ። ሎሚ ደኺምኩም ዝመጻኹም፣ ተሴርኩም ዝመጻኹም፣ ሓሚምኩም ዝመጻኹም፣ ቃንዛ ዘለኩም ኩልኻትኩም እግዚኣብሄር ፈውሲ እዩ ንዓና እውን። ስለዚ እምበኣር ናብ ቤት እግዚኣብሄር ንኺድ ምስ በሉኒ ተሓጎስኩ ኢሉ ዳዊት። ኣብ ቤት እግዚኣብሄር ፈውሲ ኣሎ፣ ምጥዓይ ኣሎ። እግዚኣብሄር ከኣ ክፍኣት ሰብ ኣብ ምድሪ ከም ዝበዝሐን ብሓሳባት ልቡ ዝሕልኖ ድማ ወትሩ ክፉእ ከም ዝኾነ ረኣየ። እግዚኣብሄር ኣብ ምድሪ ሰብ ብምግባሩ ተጣዕሰ፣ ብልቡ ድማ ጓሃየ። እግዚኣብሄር ከኣ ንሰብ ስለ ዝገበርክዎ ተጣዒሰ እሞ ንዝፈጠርክዎ ሰብ ካብ ሰብ ክሳብ እንስሳ፣ ክሳብ ለመም፣ ክሳብ ኣዕዋፍ ሰማይ ድማ ካብ ዝባን ምድሪ ክድምስሶም እየ በለ። ኖህ ግና ኣብ ቅድሚ እግዚኣብሄር ሞጎስ ረኸበ። ወለዶ ኖህ እዚ እዩ። ኖህ ኣብቶም ወለዶታቱ ጻድቕን እንታ ዘይብሉን ሰብኣይ ነበረ። ኖህ ምስ ኣምላኽ ተመላለሰ ይብል። እስኪ ጎይታ፣ ስለዚ ምሸት እንደገና ናባኻ ንመጽእ ኣለና። ብኣምልኾ ኣብ ማእከልና ስለ ዝጸናሕካ እግዚኣብሄር፣ ኣብ ማእከልና ብኽብሪ ክትመላለስ ስለ ዝጸናሕካ ተመስገን። ነፍሲ ወከፍና ስለ ዝተንከፍካና እግዚኣብሄር፣ ካብ ህፃውንትና ክሳብ ዓበይትና ብኣና ስለ ዝሓለፍካ ተመስገን። ህላውነትካ ይፍለጠና ስለ ዘሎ እግዚኣብሄር፣ ድምፅኻ በቲ ኣምልኾ ስለ ዝሰማዕና ተመስገን። ሕጂ ድማ እግዚኣብሄር ቃልካ ክትልእኸልና እሞ ካብ ጎዳጉድና ከተውፅኣና እግዚኣብሄር፣ ዝፈረሰ ገዛ ክትሰርሕ እግዚኣብሄር፣ እግዚኣብሄር ዝተረበሸ ኣእምሮ ሰላም ክትህብ እግዚኣብሄር፣ ዝተወስደ ሓጎስ ክትመልስ እግዚኣብሄር፣ ጥዕና ክትመልእ እግዚኣብሄር፣ ንኹላህና ኩሉን ብኩሉን ዝኸውን ቃል ክትልእኸልና ብየሱስ ክርስቶስ ናዝራዊ ስም የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ቃልካ ለኣኸልና። ቃሉ ልኢኹ ፈወሶም ተባሂሉ ኣሎ እሞ ቃልካ ለኣኸልና። እግዚኣብሄር ቃልካን መንፈስ ቃልካን ኣብ ማእኸልና ይፍስስ፣ ንስኻ ኣይትከልከል። እግዚኣብሄር ሎሚ ምሸት ንስኻ ኣብ ማእከልና ከም ዘለኻ እግዚኣብሄር ንቃልካ ብመንፈስካ ጌርካ ኣብ ማእከልና ኣግህዶ። ብየሱስ ክርስቶስ ስም ኣግህዶ። ንስኻ ስራሕ፣ ንስኻ ዕየ፣ ንስኻ ኣይትከልከል። ብዘይካኻ ኣብዚ ማእከልና ማንም ኣይረአ። ኩሉ ጽቡቕ ሚስጢሩ ንስኻ ኢኻ። ስለዚ ድማ እግዚኣብሄር ክብሪ ዝግባኣካ በይንኻ ኢኻ። ኩሉ ካባኻን ንኣኻን ብኣኻን እዩ። ስለዚ ድማ ክብሪ ዝግባኣካ በይንኻ ኢኻ። በቲ ተፍቅሮ ወድኻ የሱስ ክርስቶስ ስም ክብሪ ንበካ። ኣሜን። እግዚኣብሄር ይባርኩም። ንጎይታ ክብሪ ንሃቦ እስከ። እግዚኣብሄር ይመስገን። ክብሪ ንኣምላኽ ይኹን። ሎማዓንቲ ቅልጥፍ ክብል ክፍትን እየ። እንምሃሮ ኣርእስቲ ሂብየ ዘለኹ ኣብ ውሽጢ ዘሎ ሓደ ሰብ ንለውጢ እኹል እዩ ዝብል እዩ። ሓደ ሰብ ኣምላኽ ኣብ ዘመናት ኩሉ ሎማዓንቲ ብዛዕባ ነፍሲ ወከፍና፣ ብዛዕባ ሓወይ፣ ብዛዕባ ሓፍተይ፣ ብዛዕባ ዓበይቲ ንኣሽቱ መንእሰያት፣ ብዕድመ ዓበይቲ፣ ምናልባት 70 ዝሓለፉ ኣቦታትና ይኹኑ፣ እግዚኣብሔር ክጥቀመሎም ይኽእል እዩ። ኣምላኽ ይኽእል እዩ። እና ሎማዓንቲ ኣርእስተይ ከም ዝበልኩኹም ሓደ ሰብ እግዚኣብሔር ዝደሊ ዘሎ። ኣምላኽ ኣብ ዘመንና ተሪእናዮ ብዙሓት ሰባት እንድዒ ካብ ታሪኽ መጽሓፍ ቅዱስ ተሪእናዮ እግዚኣብሔር ብሓደ ሰብ ክጥቀም ዝኽእል ኣምላኽ እዩ። መብዛሕትኡ እዋን ኣነ ንስኻትኩምን ኣምላኽ ክልውጥ ተደኣ ኮይኑ ብበዓል ክስቶ ይለውጥ። ኣገልግሎት ተደኣ ኮይኑ በዓል ክስቶ ኣለውዎ። ጉያ እንተ ደኣ ኮይኑ በዓል ክስቶ ይኾኑ እንዲዮም እናበልና ርእስና ነናእሰሉ ዘመን፣ ዘነኣኣስናሉ ዘመን ሒደት ኣይኮነን። ኣምላኽ ግን ሎሚ ምሸት ንዓኻ፣ ንዓኺ፣ ንዓበይቲ፣ ንንኣሽቱ መንእሰያት፣ ደቂ ኣንስትዮ፣ ደቂ ተባዕትዮ ክጥቀመሎም ይኽእል እዩ። ስለዚ እግዚኣብሔር ከመይ ኢሉ ክጥቀመልና ከም ዝኽእል፣ ኣምላኽ ከመይ ከም ዝደልየና ክንመሃር ኢና። ዘንበብክዎ ክፍሊ ዓንተወይ ኣብ ኤፌሶን 4ይ ምዕራፍ ቁጽሪ 7 እዩ። ግናኸ እብል እቲ ቃል፣ ብመስፈር ውህበት ክርስቶስ ነፍሲ ወከፍ ጸጋ ተዋሂቡ ይብለና። ኣብ ማእኸልና ትማሊ ቢካ ሓወይ ክሰብከና ከሎ ጸጋ ዘይተቐበለ ሓዊ ኮነ ሓብቲ የብልናን። ኣምላኽ ምስኡ ዘየለ ንክርስቶስ ምስ ተቐበልናዮ ብቕዓትና ክርስቶስ እዩ። ሕጂ ስለዚ ድማ ኣብ ጽቡቕ ኣብ ውሽጥና ኮይኑ ዝሰብኽ፣ ዝዝምር፣ ዝጎይ፣ ዝሕግዝ ክርስቶስ ጥራይ እዩ። ነፍሲ ወከፍና ጸጋ ዘይተዋህበ ኣብ ማእኸልና ኣምላኽ ሰጊርዎ፣ ረሲዕዎ፣ ጸጋ ዘይሃቦ ሓዊ ኮነ ሓብቲ የለን። ስለዚ መጽሓፍ ቅዱስ እንታይ ኢሉ? ነፍሲ ወከፍ ከምቲ ተቐበሎ ውህበት ጸጋ ከም ሕያዎት መገብቲ። እዚ መገብቲ ዝብል ዘሎ ቃል ምናልባት ኣቦታትና በዓል ባባ ይርድእዎ ኮኑ። መገብቲ ዝብል ዘሎ እንታይ ማለት እዩ? ስቲወርድ ወይ ከዓ ኣምላኽ ስለ ዝሃበና ብሓደራ ስለ ዝተዋሃብናዮ ጸጋ እዚ ነፍሲ ወከፍ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ። ሕጂ ኣምላኽ ንዓይ ንዓኻትኩምን ዝሃበና ጸጋ ናይ ሓደራ ጸጋ እዩ። ብቕዓትኩም ኣብ ውሽጥኩም ዘሎ ውህበት ብምሉኡ ኣምላኽ ብሓደራ ኣባኻትኩም ዘቐመጦ ንኻልኦት ክተሽርፍዎ ምእንቲ፣ ንኣሕዋትኩም፣ ንኣሓትኩም፣ ንጎረባብትኹምን ኪንኡ እውን ምእንቲ ክተሽርፍዎ እግዚኣብሔር ኣብ ውሽጥኹም ጸጋ ኣንቢሩ ኣሎ። ስለዚ ፍልልይ ክንገብር እንኽእለሉ ምኽንያት ኣምላኽ ምሳና ስለ ዘሎ እዩ። እምበኣርከ ኢሉ ንሕና ንኹላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና። ሕጂ ናብ ትምህርቲ ገና ይኣተኹን ኣለኹ። ኣብ ማእከልና ጸጋ ዘይተቐበለ ሰብ የብልናን። ምናልባት ንየሱስ ክርስቶስ ዘይትፈልጥዎ ተለኹም ሎማዓንቲ ዝዕድመኩም ጸጋ ክትቅበሉ ትኽእሉ ኢኹም። ካብ ኣምላኽ ማእለያ ዘይብሉ ጸጋ፣ ውህበት፣ ሞጎስ ኣለዎ እግዚኣብሔር። ነፍሲ ወከፍና ንጎይታ ዝፈለጥና ግና እቲ ቃል እንታይ ዝብል? እምበኣርከ ንሕና ኩላትና እዩ ዝብል። ገሌና ድዩ ዝብል? ኣይኮነን። ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና። እምበኣር ኣሕዋተይ፣ እዚ ጸጋ እዚ ንሓድሕድና ክንገላገለሉ፣ ንኣምላኽ ክነገልግለሉ፣ ንሓድሕድና ክንገላገለሉ፣ ኪንኡ ደገ ኸይድና ክነገልግል። ትማሊ እግዚኣብሔር ይመስገን ጎይታ ተዛሪብና ብዙሕ። ኣምላኽ ክልውጥ ምእንቲ ኣብ ህይወት ሰባት ምኽንያት ክንከውን፣ ንኣሕዋትና፣ ንጎረባብትና፣ ኣብ ቤት ኣምላኽ፣ ኣብ ኩሉ እግዚኣብሔር ሓደ ሰብ ክጥቀም ይኽእል እዩ። ኣምላኽ ብሓደ ካባታትና ዘይመስል ሰብ፣ ተራ ሰብ፣ ኣምላኽ ታሪኽ ሰባት ይልውጥ። ብዛዕባኡ እየ ክዛረብ ሎማዓንቲ። ቅድሚ ናብታ ርእሰይ ምእታወይ፣ ሓደ ዘንበብክዎ ታሪኽ ክነግረኩም። እዚ ታሪኽ እዚ ብዛዕባ ሓደ ሓምሻይ ክፍሊ ዝመሃር ቆልዓ እዩ። ሓምሻይ ክፍሊ ኮይኑ ተመሃራይ ሓደ ቆልዓ መምህሩ ትሪኦ እሞ እቲ ቆልዓ ክዳውንቱ ብደንቢ ዘይክደን፣ ጽሕፈቱ ጽቡቅ ገይሩ ዘይጽሕፍ፣ ሆምወርኩ ኣይሰርሕን እዩ። ኩሉ መዓልቲ ክትመጽእ ከላ እታ መምህር ትሪኦ እሞ ትጉሂ። ስለዚ ክትእርመሉ ከላ ቀይሕ ፒሮ ገይራ እዚ ኩሉ ጥራውሱ ኤክስ ብኤክስ ትመልኦ እሞ ኣባላሽው ኣቢላ ትሰዶ። ደሓር ክኸውን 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 ከሎ መዓልታዊ ደኺማ ክትሪኦ እያ ነቲ ቆልዓ ትጸልኦ። ምኽንያቱ ኩሉ እንትንኡ ዝፍቶ ነገር ኣይመስል ኣይነበሮን። ክዳውንቱ ጽሩይ ኣይኮነን፣ ሆምወርክ ኣይሰርሕን እዩ። ስለዚ ብኩሉ እንትንኡ ምስ ጸልኣቶ ሓደ መዓልቲ እንታይ ገይራ? ቤተሰብ ጸዊዓ ክትዛረቦም ስለ ዝደለየት፣ ናይ ቤተሰብ ምጽዋዕ ስለ ዝነበረ፣ ንኩሎም ክትጽሕፈሎም ከላ ብዛዕባኦም ናቱ ኸኣ ክትጽሕፈሉ ኢላ መሰምጻቶ። ሕጂ ብዛዕባኡ ጽሕፎ ኣዝዩ ሕማቕ እዩ። ሆምወርክ ይሰርሕን እዩ፣ ጽሩይ ኣይኮነን፣ ኩሉ እንትንኡ ሕማቕ እዩ ጥራይ ክትጽሕፍ ተዳልያ ዘላ። ኣብ መንጎ ግን ብገለ ከይተረድኣ ኣብቲ እንዳ መጽሓፍቲ ናይ ቤት ትምህርቲ ምስ ከደት፣ ናይ ቀዳማይ ክፍሊ፣ ናይ ካልኣይ ክፍሊ፣ ናይ ኩሉ ምስ ከፈተቶ ናቱ መዝገብ ናይ ቀዳማይ ክፍሊ ብጣዕሚ ብሉጽ ተማሃራይ ዝብል ረኺባ። ጠባዩ ልዕሊ ኩሉ ብሉጽ ተማሃራይ ክተባባዕ ዘለዎ፣ ኣብ ካልእ ክበጽሕ ዝኽእል ተማሃራይ ዝብል ረኺባ። ምስ ረኣየቶ ንሳ ትፈልጦ ቆልዓ ግን ካልእ እዩ። ካልኣይ ክፍሊ እውን ከፊታቶ። ኣብ ካልኣይ ክፍሊ ከምኡ ዓይነት ተመሳሰሊ ብጣዕሚ ንፉዕ ተማሃራይ ዝብል እውን ረኺባ። ሳልሳይ ክፍሊ ግን ምስ ከፈተቶ ብሰንኪ ናይ ኣዲኡ ሕማም ብካንሰር ስለ ዝሓመመት እዚ ቆልዓ ንመጀመርያ ግዜ ብኩሉ እንትንኡ ክጎድል ጀሚሩ። ጠባዩ እውን ተቐይሩ፣ ክዳኑ እውን ከም ዝግባእ ኣይኮነን፣ ሆምወርክ እውን ይሰርሕ የለን። ራብዓይ ክፍሊ ምስ ኮነ፣ ሓምሻይ ክፍሊ እያ መምህሩ። ናይ ራብዓይ ክፍሊ ግን ኮምፕሊትሊ ሕማቕ ኮይኑ፣ ኣዲኡ ሓሚማ ዘይኮነ ስለ ዝሞተት ኮምፕሊትሊ ኩሉ እንትንኡ ተባላሽዩ። ሓምሻይ ክፍሊ ከዓ ንሳ እያ ማለት እዩ። ናዛ መምህር እዚኣ ምስ ረኣየቶ ለካ እዚ ህፃን ኣብ ገለ እዋን ኣዲኡ ስለ ዝሰኣነ፣ ኣቦኡ ኸ ከም ዝግባእ ስለ ዘይከታተሎ ዝነበረ እዩ ከምዚ ኮይኑ በይና በኺ ኣቢላ። ዳሕራይ ግን ነዚ ቆልዓ እዚ ክሕግዞ ኣለኒ ኢላ ንመጀመርያ ግዜ ክትረኽቦ ከላ ማለት እዩ። ናይ ውህበት ምሃብ እውን ኣጋጣሚ ስለ ዝነበረ እቲ ቆልዓ ምስ መጸ ከተተባብዖ ጀሚራ፣ ኣጆኻ ክትብሎ ጀሚራ። ኣብ ክንዲ ኤክስ ትጽሕፈሉ ደሓን ኢኻ ዘለኻ እናበለት ከተተባብዖ ምስ ጀመረት፣ በታ ንእሽተይ ምትብባዕ ጀመረታ። ኣጆኻ እንተበለቶ ኣብ ውሽጢ 6 ወርሒ ኣብቲ ናይ ቀዳማይ ክፍሊ ዝነበሮ ጥዑይ ዝኾነ ኣእምሮን ጽቡቕ ዝኾነ ኣረኣእያን ስለ ተመልሰ፣ እዚ ቆልዓ እንደገና ንፉዕ ብሉጽ ተማሃራይ ኮይኑ። ደሓር ካብቲ ቤት ትምህርቲ ቀይሩ ምስ ከደ ደብዳቤ ጽሒፍላ፣ ንፉዕ ተማሃራይ ኮይኑ፣ ንስኺ ካብ ኩለን መምሃራነይ ዝፈትወኪ መምህረይ ኢኺ ኢልዋ። ደሓር ድሕሪ 6 ዓመት ድማ ደብዳቤ ክጽሕፈላ ከሎ፣ ሕጂ ኸኣ ንዩኒቨርሲቲ ሓሊፈ ኣለኹ እሞ የቐንየለይ ኢሉ ኸኣ ጽሒፍላ። ደሓር እንደገና ኸኣ ኣብ ዩኒቨርሲቲ ድሕሪ ዓመታት ክውድእ ከሎ ኸኣ፣ ሕጂ እኳ ትምህርተይ ወዲኤ፣ ስመይ ጥራይ ዘይኮነ ኸኣ ቅጽል ስም ኣለኒ። ቅጽል ስም ከኣ እንታይ እዩ? ዶክተር እገለ እየ ዝበሃል። ስለዚ ኣብ ከምዚ ኸኣ በጺሐ ኣለኹ። ስቲል ክሳብ ሎሚ ኣብ ኣእምሮይ ዘይትወጺ ንስኺ ኢኺ። ናይ ህይወተይ ታሪኽ መቐይሮ ብኣኺ እዩ። ሓንቲ ሰብ ንስኺ። ስለዚ ድማ ኣብ መርዓይ ኣብ ክንዲ ኣቦይ ኣብ ክንዲ ኣደይ ኮንኪ ክትውዕሊ ምእንቲ ምጺ ናባይ ኢልዋ። እሳ ኸኣ ከምቲ ዝበላ ኣብ መርዕዑ ውዒላ። ታሪኽ ብጣዕሚ ዝገርም እዩ። ንሓድሕድና ኣብ ውሽጥና ዘሎ ጸጋ እግዚኣብሔር ዘቐመጦ ንኻልኦት ታሪኽ ዝልውጥ ክኸውን ይኽእል እዩ። ከይመስለና ይኽእል እዩ። እዛ ሰብ እዚኣ ሽዑ ኣይመሰላን። ሓንሳብ ሓንሳብ ቀልጢፍና እውን ንፈርደሉ እዋን ኣሎ፣ ተሃዊኽና ንፈርደሉ እዋን ኣሎ፣ ከይተረዳኣና። ነገር ግን ታሪኽ ናይ ሰባት ክቕይር ዝኽእል ኣካይድኦም፣ ዘመኖም ብምሉኦም ክቕይር፣ ዳይሬክሽኖም ቀይሩ ኣብ ሓደ ደረጃ ቅድም ብጎይታ ካልእ እውን ብዘለና ኩሉ ኣምላኽ ኣባና ዝቐመጦ መስፈር ጸጋ፣ ጸጋ ኣብ ልዕሊ ጸጋ ተቐቢልና ኢና። ሰማያዊ ጥበብ ኣብ ልዕሊና ኣሎ። ስለዚ እግዚኣብሔር ኣባና ዘቐመጦ ክንንዕቆ የብልናን። ዝገርመኩም ኣባኹም ዘቐመጦ እግዚኣብሔር ዓብዪ ጸጋ ንየማንኩም ንጸጋምኩም ዘሎ ኪንኡ እውን ዝኸውን ኣእምሮና ተኸፊትናዮ ንሕና ንኻልኦት በረኸት ኢና። ስለዚ እምበኣር ሎማዓንቲ ንስኻትኩም ናይ ታሪኽ ለውጢ ቅድም ንግለሰባት፣ ኣነ፣ ንስኻ፣ ንስኺ፣ ቅድም ንርእስና፣ ደሓር ንኻልኦት፣ ዳሕራይ እውን ንቤተ ክርስቲያንን ኪንኡ ንምድሪ ክቕይር ዝኽእል ጸጋ ኣብ ውሽጥና ኣሎ። ኣምላኽ ሓደ ሰብ እዩ ዝደሊ። ኣምላኽ ብኣኺ ብኣኻ ክሰርሖ ዝደሊ ሎማዓንቲ ኣብ ውሽጠይ ዘሎ ክፍሊ ካብ ኖህ፣ ኖህ ዝበሃል ሰብኣይ ኣብ ዘፍጥረት 6ይ ምዕራፍ ዘንበብክዎ ማለት እዩ፣ በይኑ ንዓለም ኮኒንዋ ኣብለና። ኣምላኽ ንዓለም ነታ ቀዳመይቲ ዓለም ብማይ ኣይሂ ከጥፍኣ ከሎ ንኖህ ሰባኺ ጽድቂ ንበይኑ ሻምናይ ርእሱ እንታይ ገይርዎ ብለና? ኣድሓኖ። ሕጂ ንዓለም ድማ ከምዚ ገይሩ ኮኒንዋ ማለት እዩ። እዚ ሰብኣይ እዚ ኣብ ዘመኑ ኣብ ህይወቱ ካብ ዝገበሮ እንታይ እዩ? እግዚኣብሔር ከኣ ብለና ክፍኣት ሰብ ኣብ ምድሪ ከም ዝበዝሐን ንሓሳባት ልቡ ዝሕል ወርቲ ክፉእ ምዃኑ ጥራይ ምዃኑ ከም ዝኾነ ረኣየ ይብለና። ሕጂ እግዚኣብሔር እንታይ ይርእዩ? ሰብ ዝሓስቦ ብምሉኡ ክፉእ ጥራይ፣ ተግባሩ ክፉእ፣ ሓሳቡ ክፉእ። እቶም ሰባት ተሓሲቦም ተተመራሚሮም ክፋእ ጥራይ እዮም ዝሓስቡ። ኣምላኽ ምስ ረኣዮም ኣብ ምድሪ ዝነበረ ብምሉኡ ክፍኣት ምስ ረኣየ፣ እግዚኣብሔር ንምድሪ ከጥፍኣ ቅድሚ ምድላዩ፣ እግዚኣብሔር ከኣ ንሰብ ኣብ ምድሪ ብምግባሩ ተጣዕሰ ብለና። ብልቡ ድማ ጎሃየ ብለና። እዛ ብልቡ ጎሃየ ትብል ኣብ እንግሊዝኛ ተሪኢኹማ እንታይ ትብል መሰለኩም? ኣብ ገሊኡ ሲ "It broke his heart" ትብል፣ ልቡ ተሰብረ። እግዚኣብሔር ልቡ ዝሰብር ሰብ ጥራይ ኣብቲ ከባቢ፣ ኣብቲ ምድሪ ዝነበረ ብምሉኡ ልቢ ኣምላኽ ዝሰብር ኣካይድኦም፣ ሓሳቦም፣ ኩሉ ሃቐንኦም ንኽፍኣት ተገበሩ። ንሰብ ክቐትልዎ፣ ብዛዕባኡ ሕማቕ ክዛረቡ፣ ብዛዕባኡ ከቃልልዎ፣ ክሕስርዎ ተዘይኮይኖም፣ ንኣምላኽን ንሰብን ክብሪ ዝህብ ሓንቲ እኳ ነገር ስለ ዘይብሎም እግዚኣብሔር ተጣዒሱ። እምበኣር ዘመን ኖህ ዝነበረ ኩሉ እንትኑ ዝተበላሸወ ምድሪ ንዓና ዝመስል ዘመንና ዘለናዮ ዘመን ይመስል። ኩሉ ሰብ ካብ ንኣምላኽ ምስዓብ ተመሊሱ ብዛዕባ ርእሱ ዝሓስበሉ፣ ክፍኣት ዝበዝሓሉ፣ ምጥልላም ዝበዝሓሉ፣ ጽልኢ ዝበዝሓሉ፣ ባእሲ ዝበዝሓሉ፣ ነውሪ ዝበዝሓሉ፣ ውግእ ዝበዝሓሉ፣ ቅትለት ዝበዝሓሉ፣ ደም ምፍሳስ ዝበዝሓሉ፣ ተንኮል ዝበዝሓሉ ዘመን ኣለና። ዘለናዮ ዘመን ናይ ምጥልላም ዘመን፣ ናይ ክፍኣት ዘመን። ሰባት፣ ደቂ ሰባት ብምሉኦም ንኣምላኽ ኣየድልየካ፣ ኣይንደልየካ ኢና ኢሎም ብርእሶም ዝኸድሉ ዘለዉ መገዲ እዩ። ስለዚ ካብቲ ውሕጅ ዝተላዕለ መብዛሕትኡ ሰብ ኣብ ዓለም ዘሎ ንኣምላኽ ንምስዓብ ንባዕሉ ዘሕፍረካ ወይ ድማ ኣዝዩ፣ እንታይ ክብለኩም ደልየ፣ ኣሕፍረናን እዩ፣ እንታይ ማለት እየ፣ ክሳብ ካብቲ ብዙሑ ተላዕለ ሲ ዘጠራጥረካ፣ በይንኻ ትተርፈሉ፣ በይንኻ ንኣምላኽ ተገልግል ዘለኻ ኮይኑ ዝስምዓካ ዘመን ኣለና። ኖህ ዝገርመኩም ኩሉ ሰብ ካብ ንኣምላኽ ምስዓብ ተመሊሱ እዩ እሞ ኣነ ኸዓ ክምለስ ኣይበለን ንበይኑ። ኣምላኽ ኣየገድሶን እዩ እግዚኣብሔር። ኖህ ናይ ሰባት ብዝሒ ንኣምላኽ ምጥላሞም ኣየገድሶን። ኖህ ኩሎም ደቂ ሰባት ዓመፅ ስለ ዝገበሩ ብዘየገድስ ንሱ ቅንዕና ክሕዝ ወሲኑ። ትፈልጡ ዲኹም፣ ሓንሳብ ሓንሳብ ከባቢኻ ኩሉ ሓሶት ክኸውን ከሎ ዳርጋ ንስኻ እውን ናብኡ ክትኣቱ ኢኻ ትድፋእ ማለት እዩ። ይደፍኣካ፣ ስሕበካ። ኩሉ ሓጢኣት ክበዝሕ ከሎ እቲ ሓጢኣት ናብኡ ገጹ ኣትራክት ይገብረካ። ኖህ ግን ዓለም ብምሉኣ ሓጢኣት ወላ ትኹን ንበይኑ ጻድቕ ክኸውን ኢሉ፣ ንበይኑ ብጽድቂ ክነብር ኢሉ፣ ንበይኑ ምስ ዓለም ምስ ማጆሪቲ ዘይኮነ ንበይኑ በይኑ ኣምላኽ ክጥቀመለይ ይኽእል ኢሉ። ዝገርመኩም ኩሉ ሰብ ሓጢኣት እናገበረ ከሎ፣ እናዓመፀ ከሎ፣ እናመንዘረ ከሎ፣ እናቐተለ ከሎ፣ እናቃለለ ከሎ ንበይኑ። ክንደይ ዳ ሎሚ ኣሕዋተይ፣ ዓለም ብኽፍኣት ስለ ዝተመልአት፣ ዓለም ብዝተፈላለየ ነገር ስለ ዝተመልአት፣ ከባቢና ብምሉእ ስለ ዝተበላሸወ፣ ንሕና እውን ተሳሒብና ናብኡ ገጽና ክንከይድ ንደሊ። ክንደይና ምናልባት ኣሕዋትና፣ ደቂ ሓወቦና፣ ኣሕዋትና ጥራይ ዘይኮኑ ኣመንቲ ኣብ ቸርች መገላገልትና ዝተፈላለየ ነገር ስለ ዝተበላሸወ ህይወት ስለ ዘለዎም ንሕና እውን ንስሓብ። ኖህ ግን ደቂ ሓወቡኡ፣ ኣሕዋቱ፣ ኩሎም ምድሪ ብሙሉኣ ንኣምላኽ እንተገደፈቶ ንበይነይ ክርስትያን ክኸውን ኢሉ። እቲ ምርጫ ናይ ኖህ ቀሊል ከይመስለኩም ኣሕዋተይ። ዓለም ብሙሉኣ ካብ ንኣምላኽ ምስዓብ ክትምለስ ከላ በይኑ ኖህ ይስዕቦ ነይሩ። ዓለም ብሙሉኣ ኣብ ዓመፅ ተሸኺላ ከላ ኖህ በይኑ ጻድቕ ነይሩ። እቲ ቃል እንታይ ይብለና ምስለኩም? ኖህ ድማ ኣብ ቅድሚ እግዚኣብሔር ሞጎስ ረኸበ። ወለዶ ኖህ እዚ ምስ በለ፣ ኖህ ኣብቶም ወለዶታት ጻድቕን እንታ ዘይብሉን ሰብኣይ ነበረ። ኖህ ምስ ኣምላኽ ተመላለሰ ብለና። ኩላ ዓለም ንኣምላኽ ሓዲጋቶ፣ ኩላ ኖህ በይኑ ምስ ኣምላኽ ይኣቱ፣ ምስ ኣምላኽ ይወፅእ። ሓሳብ ኣምላኽ ይነብር። ገለ ነገር ገብር ተደልዩ ፍቓድ ኣምላኽ እንታይ ኢሉ ይሓትት። ምስ ኣምላኽ ምምልላስ ማለት እንታይ ማለት እዩ? ኣብ ገለ መገድኻ ክትኣቱ ከለኻ እግዚኣብሔር እንታይ ይብል? ንኣምላኽ ትጠይቆ። ፍቓድካ እንታይ እዩ ትብል? ሓሳብ ኣምላኽ ትፈልጥ ማለት እዩ። እዚ ሰብኣይ እዚ ከምዚ እናገበረ ክኸይድ ከሎ፣ ደሓር ብለና መጽሓፍ ቅዱስ፣ እቶም ህዝቢ ብምሉኦም ጸሊኦሞ፣ ገሊኦም ምናልባት ኣዋሪዶሞ ኾኑ፣ ምክንያቱ እቶም ሰባት ኩሎም ክፉኣት እዮም ነይሮም። ኖህ በይኑ ግን፣ በይኑ ክርስትያን ክኸውን ወሲኑ። ሎማዓንቲ ኣርእስቲ ኢለኩም ኣለኹ፣ ሓደ ሰብ ምስ ኣምላኽ እኹል እዩ። ዓለም ብምሉኣ ተተበላሸወት፣ ዓለም ብምሉኣ ንኣምላኽ ካብ ምስዓብ ተተመልሰት፣ ዓለም ብምሉኣ ኩሉ እንትንኣ ክፉእ እንተኾነ፣ ኣብ ሓጢኣት ተሸኽለት፣ በይንኻ ክርስትያን ክትከውን ትኽእል ኢኻ። በይንኻ የማንካ ዘሎ ተተበላሸወ፣ ጸጋምካ ዘሎ ተተመልሰ፣ መገላገልትኻ እዚ እንተኾነ፣ በይንኻ ንኣምላኽ ብጽድቅን ብቕንዕናን ከገልግሎ ኢልካ ክትውስን ትኽእል ኢኻ። ኖህ ከም ሰበይ ክብል ይኽእል ነይሩ። ኩሉ ሰብ ተበላሽዩ ኣሎ እሞ፣ ኩሉ ሰብ ከም ሰበይ ክኸውን፣ ከም ሰብካ ኣይኮንካን ትኸውን። እግዚኣብሔር ንዓኻ እዩ ዝደልየካ፣ ንዓኺ እዩ፣ ከም ሰብካ ኣይኮን፣ ከም ጎረቤትካ ኣይኮነን። ኣምላኽ ንዓኻ እዩ ጸዊዕካ፣ ኣሕዋተይ። ኣምላኽ ብኣና ክጥቀም፣ ንዓና ክጥቀመልና እንተ ደኣ ኮይኑ፣ እግዚኣብሔር ከም ሰብና ዘይኮነ፣ ከም ቃል ኣምላኽ ክንከውን ደልየና። መጽሓፍ ቅዱስ ኣብ ገላትያ ምዕራፍ 2 እንታይ ይብለና? ሃዋርያ ጳውሎስ እንታይ ኢሉ ይብለና መስለኩም? ኣብኡ ክዛረብ ከሎ እንታይ ኢሉ? ብዛዕባ ኬፋ ክዛረብ ከሎ እንታይ ኢሉ? ኬፋሲ ኣብቲ ቀዳማይ ግዜኡ ተኸሲሱ ነበረ እሞ ይብለና። እቶም ኣይሁዳውያን ከይመጹ ከለዉ ምስቶም ኣህዛብ ይበልዕ ነበረ። ደሓር ግና ካብ ያዕቆብ ገለ ሰባት ምስ መጹ ግን ኢሉ ርእሱ ፈልዩ ተገበዘ ይብለና። ኣነ ኸኣ ፊት ንፊት ተቃወምክዎ ይብለና። ኣብቲ ቃል እንታይ ይብል ትሕት ኢሉ እንታይ ኢልኩም ትገርመኒ? ክሳብ ክንድዚ ባርናባስ እኳ ምስኡ ተሰሓሐበ ይብለና። ባርናባስ እኳ ተገበዘ ይብለና። ባርናባስ ቅኑዕ እዩ ነይሩ ክሳብ ሽዑ መዓልቲ ንኬፋ ወይ ድማ ንጴጥሮስ ክግበዝ ምስ ረኣዮ። ነገር ግን ባርናባስ ከኣ ምስ ጴጥሮስ ወይ ድማ ምስ ኬፋ ተሳሒቡ፣ ባርናባስ ከኣ ተሳሒቡ ክግበዝ ጀመረ ይብለና። ቅዱሳን፣ ዓለም ብምሉኣ ጎረቤትካ፣ ፈታዊኻ፣ መገላግልትኻ ሓንሳብ ሓንሳብ ክነቓነቑ ይኽእሉ እዮም። ክርስቶስ ቅድም ናይ ግልና፣ ኣሕዋተይ። ሃዋርያ ጳውሎስ እንታይ ኢሉ መስለኩም? ኣብ ካልኣይ ጢሞቴዎስ ኣብቲ ቀዳማይ ምጉተይ ኢሉ፣ ቀዳማይ ምጉተይ ኣብ ቤት ፍርዲ ከይዱ ማለት እዩ። ብዛዕባ እምነቱ ክጣበቕ ኣብ ቤት ፍርዲ ምስ ከደ፣ እቶም ምስኡ ዝነበሩ ኣሕዋት ኩሎም ኣይሓዘሎም፣ ኣምላኽ ምሕረት ይግበረሎም፣ ኩላቶም ጠለሙኒ፣ ሓደ እኳ ምሳይ ኣይነበረን ኢሉ። ዝገርመኩም፣ ኩሉ ሰብሲ ሓዲግዎ ተበቲኑ። ቀጺሉ ግን እቲ ስብከት ብኣይ ምእንቲ ክምላእ፣ ኩሎም ኣህዛብ ምእንቲ ክሰምዑ ግና ጎይታ ቆመለይ፣ ኣበርትዓኒ፣ ካብ ኣፍ ኣንበሳ እውን ኣናገፈኒ ምስ በለ፣ እንታይ ዝብል ዘሎ መስለኩም ቅዱሳን? ሓንሳብ ሓንሳብ ተኸቢብካ ከለኻ ኣብ ማእከል ነገራት ክኸውን ይኽእል እዩ። ኩሉ ሰብ ኣማኒ ዝመስለካ፣ መገላግልትኻ ዝመስለካ፣ ቃል ኣምላኽ ዝፈልጥ ዝመስለካ፣ ኣገልጋሊ ዝመስለካ ሓዲግካ ክኸይድ ይኽእል እዩ። እግዚኣብሔር ግን ምሳኻ እዩ። ቅዱሳን፣ ንሕና ምስ ብዙሓት ኣይኮንና፣ ምስ ሒደት፣ ምስ ኣምላኽ እምበር። እምበኣር መብዛሕትኡ እዋን ኣነ ንስኻትኩም እንደስክረና እንታይ እዩ፣ ክንደይ ኣለዉ ኢልና ኢና ንሓስብ። ኣብ ቤት እግዚኣብሔር ንኽንከይድ ክንደይ ሰብ መጺኡ ኢኻ ትብል። ተኣኪቡ ዶ ኣሎ ኢልካ ኢኻ ትሓስብ። ጸሎት ንኽኸይድ ክንደይ ሰብ ጸሎት ይኸይድ ኣሎ ኢልካ ትሓስብ። ዝገርመኩም፣ ኣምላኽ ግን ንዓኻ እዩ ዝደልየካ። ኣምላኽ ኣነ በይነይ እዩ። ኖህ ሰባኺ ጽድቂ ይብለና ቃል ኣምላኽ። በይኑ ስብከት ክሰብክ ከሎ ናይ ጽድቂ፣ ኖህ በይኑ እዩ። ዓለም ብምሉኣ ካብ ምስዓብ ንኣምላኽ ተመሊሳ ከላ፣ ኖህ በይኑ ኣማኒ ኮይኑ። ሓደ ናይ ኣምላኽ ሰብ እንታይ ኢሉ መስለኩም? ቀደም ዓለም ብምሉኣ ንክርስቶስ ትጠልሞ በይነ ክርስትያን ምኾንኩ ኢሉ። ኣምላኽ ብኣኻ ብኣኺ፣ እግዚኣብሔር ንዓና እዩ ዝደልየና ኣሕዋተይ። ከባቢና ክንርኢ፣ ኣምላኽ ምስ ብዙሓት ኣይኮነ ምስ ሒደት። ኣምላኽ ንጉስ እዩ ኣሕዋተይ። እምበኣር ክርስትያን መጀመርታ ብኣና ክጥቀመልና እግዚኣብሔር። ኣምላኽ ብርእስና ክርስቶስ ከም ተቐበልና ክርድኣና፣ ኣብ በይንና ንክርስቶስ ክንስዕቦ ግብኣና። ምስ ከባቢና ዘይኮነ፣ ንሕና ምስ ቃሉ ርእስና ክነመዓራሪ ይግብኣና። ኖህ እምበኣር፣ ካብ ኖህ እንመሃሮ እንታይ እዩ? ኖህ ዓለም ብምሉኣ ካብ ምስዓብ ተመሊሳ ከላ፣ ዓለም ብምሉኣ ኣብ ዓመፅ ከላ፣ በይኑ ምስ ኣምላኽ እዩ፣ በይኑ፣ በይኑ፣ በይኑ ኣብቲ ቦታ ኣሎ። እምበኣር ቅልጥፍ ኢለ ሎማዓንቲ ዝርእየ እንታይ፣ ሚስጢር ናይ ኖህ እንታይ ነይሩ? ከም ዝበልኩም ዓንቶይ፣ እቲ ኣርእስተይ ሓደ ሰብ ምስ ኣምላኽ እኹል እዩ። ንስኻ ምስ ኣምላኽ ታሪኽ ክትልውጥ ትኽእል ኢኻ። ንስኺ ምስ ኣምላኽ ታሪኽ ክትልውጥ ትኽእል ኢኺ። ኣብ ሰባት ለውጢ ክትገብር ትኽእል ኢኻ። ታሪኽ ሰባት ክትልውጥ ትኽእል ኢኻ። ኣምላኽን ንሕናን ኣሕዋተይ ዓብዪ ኢና። ንሕና በይንና ንኣሽቱ ንኸውን፣ ኣምላኽ ኣባና ምስ መጸ ግና ዓብዪ እዩ። ምናልባት ርእስና ኣንኢሽና ንሪኣ ንኸውን ሎማዓንቲ፣ ኣምላኽ ግን ኣባና ዓብዪ እዩ። ቅልጥፍ ኢለ እምበኣር ኖህ ካብቲ ተግባሩ፣ ካብቲ ዝገበሮ ነገር እስከ ገለ ቅልጥፍ ቅልጥፍ ኢለ ከንበልኩም። ኖህ ብዛዕባ ዘይተረኣየ ነገር ራእይ ምስ ረኣየ ይብለና። ብፍርሃት ኣምላኽ ተደሪኹ ብእምነት እዩ ንምድሓን ቤት እትኸውን መርከብ ዘዳለወ። ብኣ ገይሩ ኸዓ ንዓለም ኮነና፣ ነቲ ብእምነት ዝርከብ ጽድቂ ኸዓ ወራሲ ኾነ ይብለና። እምበኣር ኣብቲ ቃል ቅልጥፍ ኢለ ኖህ ዘይተረኣየ ነገር ምስ ረኣየ ይብለና። ኣብቲ ናይ ዘፍጥረት ተመሊስና ኸዓ እግዚኣብሔር እንታይ ኢልዎ? እግዚኣብሔር ከኣ ንኖህ በሎ ይብለና። ሕጂ ራእይ ርእዩ ይብለና ኣሎ፣ ኣብ ገሊኡ ኸዓ ተዛረቦ ይብለና። ኖህ እግዚኣብሔር ተዛሪቡ፣ ኖህ ኸዓ እንታይ ገይሩ? ሰሚዑ። ኖህ ፍሉይ ዝገበሮ እንታይ ይመስለኩም? ድምፂ ይሰምዕ ነይሩ። ወይ ድማ ኣብዚ ቃል ረኣይዎ ራእይ ይርኢ ነይሩ፣ ዓይኑ ክፉት ነይሩ ማለት እዩ። መንፈሳዊ ዒንቱ ክፉት እዩ። ልዕሊ ኩሉ ግን ድምፂ ናይ እግዚኣብሔር ይሰምዕ። ኣምላኽ ክዛረብ ከሎ ይሰምዖ። ናይ ለውጢ ሰብ ዝገርመኩም ድምፂ ኣምላኽ ክሰምዕ ዝጀመረ ሰብ፣ ድምፂ ኣምላኽ ዝሰምዕ እሞ ዝእዘዝ ሰብ። እግዚኣብሔር ክጠንቅቆ ከሎ፣ እዚ ግበር ክብሎ ከሎ፣ ብኩሉ እንትንኡ ከምቲ እግዚኣብሔር ዝበሎ ከምኡ ድማ ገበረ ይብለና። ዝገርመኩም ዓለም ብምሉኣ ተበላሽያ እያ። ኩሉ ከባቢኡ ረኣይዎ። በዚ ይድንሱ ኣለዉ፣ በዚ ይንውሩ ኣለዉ፣ በዚ ይቐትሉ ኣለዉ፣ በዚ ውግእ ኣሎ። በይኑ ንሱ ክርስትያን ኮይኑ ክመላለስ ከሎ ድምፂ ናይ ዓለም ነቲ ናይ እግዚኣብሔር ድምፂ ከጥፍኦ ኣይከኣለን። ጸጥ ይብል ማለት እዩ። ንኣምላኽ ክሰምዖ ኢሉሲ በይኑ ይኸውን። እግዚኣብሔር እንታይ ይብል ኣሎ ኢሉ ይሓስብ። ድምፂ ኣምላኽ ሎሚ ተዝዛረብ እንታይ ምበለ ኢሉ ናይ እግዚኣብሔር ሓሳብ ክፈልጥ ኢሉ ጸጥ ይብል። ትፈልጡ ኢኹም፣ ሓንሳብ ሓንሳብ ኣብ ከባቢና ዘሎ መዓት ድምፂን ጭራሕ ምራሕን ናይ እግዚኣብሔር ድምፂ ከይንሰምዕ የደንቁረና እዩ። ድምፁ ከይንሰምዕ እሞ ከይንስዕቦ፣ ድምፁ ከይንሰምዕ እሞ ታሪኽ ሰባት ከይልወጥ፣ ህይወትና ከይልወጥ፣ እግዚኣብሔር ብኣና ከይጥቀም፣ ድምፂ ናይ እግዚኣብሔር ከይሰማዕና ዘመናት ይኸይድ። መጽሓፍ ቅዱስ እግዚኣብሔር በሎ እሞ ከምቲ እግዚኣብሔር ዝበሎ ሙሴ ኖህ ድማ ከምኡ ኩሉ ገበረ ይብለና። ቅዱሳን፣ እግዚኣብሔር ይዛረብ እዩ። ኣምላኽ ሓንሳብን ክልተ ሳዕን ይዛረብ እዩ። ሰብ ግን እንታይ ኣይገብርን? ኣየስተብህልን እዩ። ሓደ ቆልዓሲ እንታይ ገይሩ ኢሎሞ? ኣብ ሓደ መኻዚኖ ንሓደ ሰብኣይ ሰዓት ጠፊኣቶ እና ምስ ኣዕሩኽቱ ኮይኑ ድልይ ውዒሎማ ክረኽብዋ ኣይከኣሉን። ሰዓት ምስ ድላይ ድላይ ደልዮማ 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 ፈጺሞም ክረኽብዋ ኣይከኣሉን። ደሓር ኣብ ደገ ኮይኖም ክዕልሉ ሰሚዕዎም እቲ ቆልዓ፣ ሰዓት ጠፊኣትናስ ክንረኽባ ኣይከኣልናን ክብሉ ምስ ሰምዖም፣ ኣነ ክደልያ እየ ኢልዎም ናብቲ መኻዚኖ ኣትዩ። ደሓር ድሕሪ ቁሩብ ደቃይቕ እታ ሰዓት ሒዝዋ መጺኡ። ኣምጺኡ ካብ ኢዶም ሂቦም። ደሓር ገሪሙ እቲ ዋና ከመይ ጌርካ ረኺብካያ ኢልዎ። እንታይ ከም ዝገበርኩ ክነግረኩም ኢልዎም። ቅድም ኢሉ ነቲ ማዕጾ ዓጽየዮ ኢሉ። ብውሽጢ ኮይነ ነቲ ማዕጾ ዓጽየዮ። ደሓር ድማ ተንበርኪኸ። ደሓር ድማ ደኒነ። ድምፂ ኣጥፊኤ ጸጥ ኢለ ኢሉ። ሽዑ ሰዓት ቲክ ቲክ ሰሚዐያ ኢሉ። ኣብታ ዘላታ ከይደ ከዓ ስሒበያ ኢሉ። ማዕጾ ክዕጾ፣ ተንበርከኽ። እግዚኣብሔር እንታይ ከም ዝብል ዘሎ ስምዓዮ። ዝገርመኩም እቲ መገዲ ዝጠፍኣና ዘሎ ኣንፈትና ድምፂ ማዕጾና ኢና። ኣብ ጭራሕ ምራሕ ኮይንካ ንኣምላክ ክትሰምዖ ኣይትኽእልን ኢኻ። ዓለም ብምሉኣ ተበላሽያ ትሪእዋ ኣለኹም። ምስኣ እናኸድካ ምስኣ ውሕጅ ድምፂ ኣምላክ ክመፅእ ኣይክእልን እዩ። እግዚኣብሔር ክትሰምዖ ትሽገር። እግዚኣብሔር እንታይ ይብል ኣሎ? ኣምላኽ ዝጥቀመሉ ሰብ ድምፂ ናይ እግዚኣብሔር ዝሰምዕ እዩ። እግዚኣብሔር ክዛረብ ከሎስ እሱ ከዓ ዝሰምዕ እሞ ዝእዘዝ። ድምፂ ኣምላኽ ዝሰምዕ ሰብ ዝገርመኩም ኣይዕንቀፍን እዩ። መዐንቀፊና ምኽንያት ጴጥሮስ እንታይ ኢሉ? ቀዳማይ ጴጥሮስ 2:8 ከም በልኩ፣ እምኒ መዐንቀፍን ከውሒ ምንስሳትን ድማ እዩ እሞ፣ ብዘይ ምእዛዞም በቲ ቃል ይዕንቀፉ። ነዚ ድማ ምዱባት እዮም። እቲ ቃል እንታይ ክንብል ክነግረኩም እየ፣ ብናተይ ትግርኛ ፓራፍሬዝ ገብረ እየ። ድምፂ ኣምላኽ፣ ቃል ኣምላኽ ስለ ዘይሰምዑን ዘይእዘዙን ይዕንቀፉ እዩ ዝብል እቲ ቃል። ገርመኩም። ንቃል ኣምላኽ ዘይሰሚዕካዮ፣ ዘይተኣዚዝካዮ ትዕንቀፍ። ቃሉ ዘይሰምዕ ሰብ ርኢኹም? እግዚኣብሔር ክዛረበና ከሎ፣ እግዚኣብሔር ክመርሓና ከሎ፣ እግዚኣብሔር እተው ክብለና ከሎ ንወፅእ። እግዚኣብሔር ውፁ ክብለና ከሎ ንኣቱ። ድምፂ ኣምላኽ ክንሰምዕ ይግባኣና። ግዜ ክህልወና ይግብኦ። እግዚኣብሔር እንታይ እዩ ዝብል ዘሎ ኣብ ዘመንና ኣሕዋተይ? እግዚኣብሔር እንታይ ይዛረብ ዘሎ ንዓኻ? ኣምላኽ ድምፁ ክሰምዕ እምበኣር ሎማዓንቲ ደሊካ እግዚኣብሔር እንታይ ይብል ከም ዘሎ። ባዕሉ መጽሓፍ ቅዱስ ናይ ዕብራውያን ጸሓፊ ብዙሕ ግዜ ደጋጊሙ፣ ምእንቲ እዚ መንፈስ ቅዱስ ከምዚ ይብል ኣሎ፣ ሎሚ ድምፁ እንተሰማዕኩም። ርኢኹም? ሎሚ ድምፁ እንተሰማዕኩም። ድምፂ እግዚኣብሔር ድምፂ ኣለዎ ኣሕዋት። ኣብ ታሪክ ኩሉ ረኣይዎም፣ ድምፂ ዝሰምዑ፣ ድምፂ ናይ እግዚኣብሔር ታሪክ ይልውጡ። ቁፅሪ ናቶም ኣይኮነን፣ ብዝሒ ኣይኮነን፣ ፍልጠት ኣይኮነን፣ ጉልበት ከይመስለኩም። ድምፂ ናይ እግዚኣብሔር፣ ድምፂ እግዚኣብሔር፣ ቃል እግዚኣብሔር ኢሉ ቃል ኣምላኽ ንእራባት ኣይገብረን ኢሉ የውልደን። ቃል እግዚኣብሔር ክመጽእ ከሎ ዝገርመኩም ዘይከውን ዝመስል ነገር ንእራብ የውልዳ ኢሉ። ድምፂ እግዚኣብሔር ክመጽእ ከሎ፣ ቃል እግዚኣብሔር ክመጽእ ከሎ ሓይሊ ኣለዎ። ድምፂ ኣምላኽ ክንሰምዕ ከለና ብዘይሕለፍ ነገር ክሳግረና ይኽእል። ዘይሕለፍ የሕልፈና፣ ክመርሓና ይኽእል። ከምቲ ብነድሪ በታ መዓልቲ ፈተና ኣብ በረኻ ዝገበርኩም ልብኹም፣ ልብኻ ምትራር እዩ። ሓንሳብ ሓንሳብ ድምፂ ናይ እግዚኣብሔር ዝዓጾ። ሎሚ ቅዱሳን እምበኣር ድምፂ ናይ ኣምላኽ ክንሰምዖ ግባእና። እግዚኣብሔር እንታይ ዝብል ዘሎ? እንታይ ይብል ኣሎ እግዚኣብሔር? ርእስኻ ንእሽተይ ኢኻ፣ ንእሽተይ ኢኻ፣ ኣምላኽካ ግን ዓብዪ እዩ። ድምፁ ግን ስምዓዮ። ጎይታ ባዕሉ እንታይ ኢሉ? ኣባጊዐይ ድምፀይ ይሰምዓ። ካልእ ክዛረበን ከሎ እንታይ ይገብራ ኢሉ? ይጋልባ። ይፈልጦ እየን ድምፁ። እምበኣር ኖህ ድምፂ ኣምላኽ ይሰምዕ። ኩሉ መዓልቲ እያ ምስ ኣምላኽ ኣቱ፣ ምስ ኣምላኽ ይወፅእ፣ ምስ ኣምላኽ ይመላለስ፣ ድምፁ ኸዓ ይሰምዕ። ስለዚ ድማ እዩ ዓለም ብምሉኣ እናጠፈት ከላ፣ ኣቱም ሰባት ንእግዚኣብሔር ልቡ ሰይርኩም ኣለኹም፣ ኣጉይኹም ኣለኹም፣ ክትጠፍኡ ኢኹም እብሎም። ጽድቂ ሰብ ከሎም ኣብ ማእኸሎም ኩሎም ከላግጹ ከለዉ፣ መርከብ ክሰርሕ ከሎ፣ ኣቱም ሰባት ልቢ እግዚኣብሔር ሰይርኩም ኣለኹም፣ ተመለሱ፣ ክትጠፍኡ ኢኹም። እግዚኣብሔር ንዓኹም የፍቅረኩም፣ ሓጢኣትኩም ግን ይጸልእ ኣምላኽ እዩ። ቅዱሳን፣ እግዚኣብሔር ሓጢኣት ይጸልእ እዩ። እምበኣር እቲ ቃል እንታይ ይብል? ድምፂ ኣምላኽ ዝሰምዑን ዝእዘዙን ለውጢ የምጽኡ። መጽሓፍ ቅዱስና ገለ ታሪክ ተሪኢኹምዎም፣ ሳሙኤል እብልና ዓበየ፣ እግዚኣብሔር ከዓ ምስኡ ነበረ። ቅልጥፍ ኢለ ክውድእ እየ። ካብቲ ኩሉ ዘረብኡ ከዓ ገለ እኳ ናብ ምድሪ ኣይወደቐን። ሳሙኤል ገና ብንእሽትኡ ከሎ፣ ኣብቲ ቤት ኣምላኽ፣ ኣብቲ ቦትኡ ከሎ፣ ሓደ መዓልቲ ድምፂ መፂኡ፣ "ሳሙኤል፣ ሳሙኤል" ዝብል። ቃል ኣምላኽ ተሪኢኹሞ፣ ሳሙኤል ዝበሎ ቃል ብምሉእ ኣብ ምድሪ ወደቐ፣ ሰሚዕዎ ስለ ዝኾነ። እቲ ቃል እንታይ ይብለና? ንሳኦል ክዛረቦ ከሎ፣ ሳሙኤል ከዓ ንእግዚኣብሔር ዝሓርር መስዋእትን መስዋእቲ ሕሩርን ከም ምስማዕ ደሃዩ እግዚኣብሔር ገይሩ ዶ የሐጉሶ ኢሉ። ሳኦል እምበኣር ዝወደቐሉ ታሪክ ዘይለወጠ ድምፂ እግዚኣብሔር ኣይሰምዐን። ሪኢኹም? ኣይተኣዘዘን። ከም ምስማዕ ደሃዩ ዶ ንእግዚኣብሔር የሐጉሶ እዩ? እንሆ ምስማዕ ካብ መስዋእቲ፣ ጽን ምባል ድማ ካብ ስብሒ ደዓውል ይበልጽ። ሪኢኹም ኣሕዋተይ? ታሪክ ዝልውጡ እምበኣር እግዚኣብሔር እንታይ ጸጥ ይብሉ። ሓንሳብ ሓንሳብ ሲ ገዛኻ ዕጸዎ ኢሉ እግዚኣብሔር። ትጽውዖ ንእግዚኣብሔር እንታይ ፍቓድካ ትብሎ? ኣብ ዘመንና ትፈልጡ ኢኹም። ትማሊ ሲ ጸሎት ጾም ክበሃል ከሎ ሲ ንምንታይ ኢና ጾም ንእውጅ? ድምፂ እግዚኣብሔር ክንሰምዕ፣ ድምፂ ክንሰምዕ፣ ክዛረበና ንሱ ከዓ ምእንቲ ክንሰምዖ እኮ እቶም ኣሕዋተይ። ጸሎት ኣየስተባሃልናሉን ኣለና። ድምፂ እግዚኣብሔር ሎሚ ከምቲ መዓልቲ ዳህሪ ከምኡ ድምፁ እንተሰማዕኹም እዩ ዝብል ቃል ኣምላኽ ኣሕዋተይ። ድምፁ ክንሰምዕ፣ ክዛረበና። ህዝቢ ኣምላኽ ሲ ጾምን ጸሎትን ዶ ጸሎት ዶ ድምፂ ክንሰምዕ ትርጉሙ ስለ ዘይፈለጥናዮ ሸለል ንብሎ መስለኒ። ጾምን ጸሎትን ንኽሳይ ኣይኮነን ዝእወጅ። ከምዚ ወርሒ ክግበር ወርሒ ኮይና ድሕሪ ሕጂ ወላ መዓልቲ እውን ይቀየር። እዚ ኮነ ዘገድሰና ድምፁ ክንሰምዕ ምእንቲ እግዚኣብሔር እንታይ ይብል ኣሎ? እግዚኣብሔር ክመርሓና ክዛረበና እሞ ንሕና ክንሰምዖ ክንእዘዞ። ንጽሊ፣ ንምህለል፣ ንጸውም። እዛ ናይ ረቡዕ ጸሎትና ድኽምቲ ትመስል። ኣብኣ ጸሎት ከም ገለ ተብኪረ ሰሙናተይሲ ይብለኩም ኣለኹ ኣነ። እተን ሰሙንሲ ከም ገለ እየን እንደኾና። ገጽ እግዚኣብሔር ክንደሊ ከለና ድምፁ ክንሰምዕ ክዛረበና ንሕና ከዓ ክንሰምዖ እቶም ኣሕዋት እቶም ህዝቢ ኣምላኽ። እምበኣር እግዚኣብሔር ድምፂ ዝሰምዕ፣ ድምፂ እግዚኣብሔር ዝሰምዕ ታሪኽ ሰብ ክልውጥ ይኽእል እዩ። ታሪኽ ዘመናት ግን ኣብ ዘመናት ብምሉኡ ኣብርሃም ድማ ሓደ መዓልቲ ራእይ ርእዩ ይብለና፣ ናብቲ ዘርእየካ ቦታ ኣቢልካ ውፃእ ኢልዎ ይብለና። ሰሚዕዎ እኮ። ብእምነት ድማ ተኣዚዝዎ ይብለና። እቲ ዝሰማዕካዮ ክትእዘዞ ኣይትኽእል። እግዚኣብሔር ይዛረብ እዩ። እግዚኣብሔር ብቓሉ ይዛረብ እዩ። እስኪ ደሓን ገሊኡ ክሰብረ እየ፣ ምክንያቱ ግዜ ስለ ዘይብለይ። እታ ናይ መጨረሻ፣ ኖህ ናይ ኣምልኾ ሰብ ነይሩ። ሰጊረ ኣለኹ ገለ፣ ምክንያቱ ግዜ የብለይን። ኖህ ድማ ንእግዚኣብሔር መሰውኢ ሰርሐ ብለና። ካብ ንጹህ እንስሳ ዘበለን ካብ ኩሉ ንጹህ ኣዕዋፍን ወሲዱ ከዓ ዝሓር መስዋእቲ ኣብ መሰውኢ ኣዕረገ። እዚ ድሕሪ ማይ ኣይሂ ማለት እዩ። እግዚኣብሔር ድማ እዚ ጥዑም መኣዛ ኣጭነወ ይብለና። እግዚኣብሔር ከዓ ብልቡ ሕልና ልቢ ካብ ሰብ ካብ ንእስነት ጀሚሩ ክፉእ እዩ እሞ ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግሞን። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ መሊሰ ኣይክወቅዕን ኢሉ። እግዚኣብሔር ኣምልኾ ይፈቱ እዩ። ኣምልኾ ምናልባት ምጽላይ ኣምልኾ እዩ። ሞባካን ዕሽርካ ምሃብ ኣምልኾ እዩ። ምዝማርካ ኣምልኾ እዩ። ክንዝምር ከለና ሓንሳብ ሓንሳብ መጻንሒ ይኮነን መዝሙር። ክንዝምር ከለና እግዚኣብሔር ከም ጥዑም ጨና እግዚኣብሔር መስዋእትና ይቕበሎ። ኣንተ ወይሲ ምስዞም መዘምራን ሎሚስ ፕራክቲስ ኣይገበርኩን። ፒተር ሓወይ እግዚኣብሔር ይባርኮ። We love you brother። እግዚኣብሔር የቐንየለይ ይበልካ ባዕሉ። ንጎይታ ኢኻ ተገልግሎ ዘለኻ። ግን ኣብ ልበይሲ ኣብ ሰፈር ጸላእቲ እናበሉ ኣንተ ወይሲ ነው ልበይሲ። ምክንያቱ እግዚኣብሔር ኣብታ ኣምልኾ ኣብ ሰፈር ጸላእትናሲ ዝገርመኩም ኣብ ሰፈር ጸላእትና ዮሳፋጥ ድማ ብለና ናብቲ ውግእ ክወፅእ ከሎስ ቅድም ዘመርቲ ውፅእ ይብለና። ክንዝምር ከለና ኣብቲ ኣምልኾ ብዙሕ ምዕናው ኣንተ ወይሲ እንድዒ ከምቲ ነርኩም ከማይ ነርኩም ኣነ ብዙሕ ነገር ይርኢ ነይረ ክብል ከለኩም ይኽእል እያ ቅድሚ ኣምላኽ። ኣብቲ ኣምልኾናሲ እግዚኣብሔር ጸላእትና ከብድቆም ከሎ፣ እግዚኣብሔር ክባርኸና ከሎ፣ እግዚኣብሔር ክሓልፈና ከሎ፣ እግዚኣብሔር ክፍውሰና ከሎ ኣምልኾ እግዚኣብሔር ይጥቀመሉ እዩ። ኣምላኽ ከም ጥዑም መኣዛ ሽቶ ዝቕበሎ ናይ ግዲ ዘይኮነ ደስ ኢልና ብልብና እነምልኾ፣ ብመንፈስ ኮይንና እነምልኾ። ተነጊሩና ተስኡ ባ ኣጣቕዑ ባ ዘይኮነ ባዕልና ካብ ውሽጢ ነጣቕዕ። ኣብቲ ክፍሊ ሲ ኖህ ናይ እግዚኣብሔር ሓሳብ ድሕሪ ሕጂ እግዚኣብሔር ብማይ ኣይሂ ይበሃል ኣይከጥፍእን ኢሉ ወሲኑ። ኖህ ብኣምልኾ ካብቲ ኣምልኾ ካብ ጥዑም ሽቶ ተላዕለ ሲ ኖህ ድሕሪ ሕጂ ብሰንኪ እቲ ኣምልኾኻ ሲ ኣነ ንደቂ ሰብ ብማይ ኣይሂ ዝበሃል ኣየጥፍእን እየ ኢሉ እግዚኣብሔር ጥዑም ሽቶ መሰሸተተ ብለና እቲ ቃል። ኣምልኾ እግዚኣብሔር ከም ጥዑም ሽቶ፣ ከም ጥዑም ጨና፣ ከም ጥዑም ዕጣን። ሎሚ ዕጣን የብልናን፣ ኣምልኾ እዩ ዕጣንና። ከነምልኾ ከለና እግዚኣብሔር ነዛ ኣምልኾ እዚ መጻንሒ ኣይኮነን፣ ናይ ሙዚቃ ቅንብር ኣይኮነን፣ ደሃይ እውን ኣይኮነን። ካባና ዝበልጽ ደሃይ ዘለዎም ኣለዉ። ናይ ደሃይ ተዝኸውን፣ ናይ ሙዚቃ ቅንብር፣ ካባና ዝበልጹ ሙዚቀኛታት ኣለዉ። ኣብዚ ዘለዉ ግን ንእግዚኣብሔር በቲ ተረዳኣና፣ በቲ ዝበጻሕናዮ ብመንፈስ ኮይንና ነምልኾ። ህዝቢ ኣምላኽ ኣምልኾ ክበሃል ከሎ ብዛዕባ ኣምልኾ እንታይ ንገብር ከም ዘለና ክርዳኣና ይግብኦ። ኣብዚ ውሽጥና እግዚኣብሔር፣ ኣብ መገድና እግዚኣብሔር ቀዲሙ ጸላእትና የውድቖ፣ ሰፈር ጸላእትና የፍርሶ። ኣንተ ወይስ ገሪምና፣ ኣምልኾሲ በረኸት፣ ደገ በረኸት እዩ፣ ደገ ምጥሓስ እዩ፣ ደገ ምስጋር እዩ። እግዚኣብሔር ኣምልኾ ይፈቱ እዩ። ኖህ ካብቲ ባሕሪ፣ ካብቲ ምንዋጽ ምስ ወጸ መጀመርታ ከዕርፍ ገለ ኣይኮነን ኢሉ። መሰዊኢ ሰሪሑ ኣምልኾ ጀሚሩ። ቅዱሳን፣ እግዚኣብሔር ብሓደ ሰብ ዝጥቀም ኣምላኽ እዩ። ኣብ ዘመንና እንተ ደኣ መጽሓፍ ቅዱስ ርኢኹሞ፣ ንኣብርሃም በይኑ ከሎ ጸዊዕዎ ብለና። ንኣብርሃም ጸዊዕዎ፣ ቅድሚኡ ንኖህ፣ ንኣብርሃም እናበልኩም ተኺድኩም ብዛዕባ ብዙሓት ክዛረብ እየ ሕጂ። ኣብ መጠቕለሊ ገጸይ ክኸይድ እየ። ኣምላኽ ምስ ሓደ ሰብ፣ ሓደ ሰብ፣ ጓል ኣንስተይቲ ትኹን ወዲ ተባዕታይ፣ ዓብዪ ይኹን ንእሽተይ፣ እግዚኣብሔር ትዕቤት ንሱ እዩ ኣሕዋተይ። ተስፋ ክንቆርጽ እየ። ኣብቲ ቦታና ምስ ኣምላኽ ንኣቱ፣ ምስ ኣምላኽ ንወጽእ። ከም ኖህ ምስ ኣምላኽ ንኣቱ፣ ምስ ኣምላኽ ድምፁ ኸዓ ንሰምዕ። ኣምላኽ ብኣና ዓቢ ነገር ክገብር ይኽእል እዩ። ገለ ካብ ገለ ዝወስድ ዝረኸብክዎ ሓደ ክፍሊ ክነግረኩም። ኣብ ምድሪ ካብ ዝተገብረ ናይ ሰባት ብሓደ ሰብ ዝኾነ ታሪክ ክነግረኩም። ኣብ 1649 ዓመተ ምህረት ቻርለስ ቀዳማይ ዝበሃል ንጉስ ናይ ኢንግላንድ ድምፂ ቮት ምስ ገበሩስ ብሓደ ሰብ ስለ ዝበለጸ ተቐቲሉ ማለት እዩ። ሓደ ሰብ። ዝገረመኒ ግን ኣብ 1776 ኣሜሪካ ከም ሃገር ክትቀውም ከላ እቲ ቋንቋ ጀርመን ዶ ይኹን እንግሊዝኛ ኢሎም ብሓደ ድምፂ እንግሊዝኛ ኮይኑ ገርመኩም። ሓደ ድምፂ ሲ እንግሊዝኛ ዝኹን ይሓይሽ ስለ ዝበሉ ክሳብ ሎም መዓንቲ እንግሊዝኛ ይዛረቡ ኣለዉ። ዝገርመኩም ኣብ 1875 ፈረንሳይ ንጉስ ንግበር ዶ ኣየድልየን፣ ብሓደ ድምፂ ንጉስ ኣየድልየናን ኢሎም ንጉስ ዘይብሎም ክሳብ ሎም መዓንቲ ኮይኖም ሓደ ሰብ። ኣብ 1923 ኣዶልፍ ሂትለር ኣብ ስልጣን ክመጽእ ከሎ ብሓደ ድምፂ ስዒሩ። ዝገርመኩም ሓደ ሰብ፣ ሓደ ሰብ። እዚ ናይ ዓለም እዩ። ንሕና ምስ ኣምላኽ ክርእየኩም እንድየ፣ እዚኦም ከም ሰብ እየ ዝዛረብ ዘለኹ። ንሕና ምስ ኣምላኽ ኮይንና ክንገብሮ ንኽእል ማለያ የብሉን። ከነፍርስ ከለና ክርእየኩም እየ። ሄዋን በይና ሓንቲ ኮይና ንሰብኣያ ኣብሊዓ ሓደ ኣዳም በልዎ ደሓን። ሓደ ኣዳም ንኹሉ ሰብ ናብ ሓጢኣት ኣውሪድዎ። ሓደ ኣካን ወዲ ሽምዒ ንእስራኤል ብምሉኦም ኣውዲቕዎም። ሓደ ኤሊ በይኑ ቤት ኤሊ ንእስራኤል ብምሉኦም ናብ ሓጢኣትን ናብ ምርኮን ኣእትይዎም። ሓደ ይሁዳ ንጎይታ የሱስ ኣትሒዝዎ። ሓደ ሰብ ሕማቕ ክገብር ከሎ ዓለም ምሉእ ከጥፍእ ይኽእል እዩ። ዝገርመኩም በይኑ ሂትለር ንዓለም ክንደይ በይኑ ንሱ ምናልባት መሪሕዎም ናቱ ኣይዲዮሎጂ ግን ክሳብ ክንደይ ከም ዘበላሸወ ረኣይዎ። ሓደ ሰብ። ሓደ ኖህ ንዓለም ኮኒንዋ። ሓደ ሎጥ ንሶዶም ኮኒንዋ። ሓደ ሳምሶም 1000 ሰብ መንጋጋ ኣድጊ ቀቲሉ። ሓደ ሙሴ ወይ ድማ ኢንፋክት ስድራ ሙሴ ሓንቲ ስድራ ብእምነት ንውልዶም ኣትሪፎሞ። ሓደ ሙሴ ንእስራኤል ንምድሓን ኮይኑ፣ ሓደ ኤርምያስ ኣንጻር ኩሎም ነቢያት ሓደ በይኑ፣ ራእይዎ ኣብቲ ቃል፣ ኣንጻር ሓሰውቲ ነቢያት ሓደ ኤርምያስ ንእስራኤል ኣጠንቂቑ። ሓደ ኤልያስ በይኑ 450 ነቢያት ሓሶት ቀቲሉ፣ ነቢያት በዓል። ሰለስተ መንእሰያት ወይ ከዓ በይኑ ወላ ሓደ ዳንኤል በይኑ ናብ ጉድጓድ ኣንበሳ ተደርብዩ ኣይሰግድን ኢሉ። ኣርባዕተ ለምጻማት ንንጉስ ኣሲርያ ስዒሮሞ በይኖም ኣርባዕተ፣ ምናልባት ሓደ ሓደ ክኾኑ ይኽእሉ እዮም። ሓንቲ ኣስቴር ንንጉስ ትእዛዝ ለዊጣ። ሓደ ሃማን ኣይሰግድን ኢሉ። ሓደ እዝራ ንእስራኤል ሕጊ ምሂሩ፣ ሓደ ነህምያ ቀጽሪ ኢየሩሳሌም ሃኒጹ፣ ሓደ ዮናስ ንነነዌ ተነስሑ ኢሉ መሊስዎም ማለት እዩ። ሓደ ጳውሎስ ፍርቂ ሓድሽ ኪዳን ጽሒፉ፣ ሓደ ጎይታ የሱስ ድማ ንዓለም ሙሉእ መይቱ ኣድሒንዋ። ሓደ በይኑ እግዚኣብሔር፣ ሓደ ሰብ እዩ ዘሎ እግዚኣብሔር። ሓደ ሰብ ምስ ኣምላኽ ኣሕዋተይ፣ ሓደ ሰብ ምስ ኣምላኽ። ሎሚ ኣምላኽ ምሳና ክኸውን ከም ድምፁ ንስማዕ እዩ ኣሕዋተይ። ምስ ኣምላኽ ንመላለስ። ኣብቲ ቦታና ኮይንና ብዘየገድስ ዓለም ብምሉእ ትበላሸላ፣ ዓለም ብምሉእ ተንኮል በዚሑ ኣሎ፣ ክፍኣት በዚሑ ኣሎ፣ ሓጢኣት በዚሑ ኣሎ፣ ነውሪ በዚሑ ኣሎ፣ ቅትለት በዚሑ ኣሎ። በይንና፣ በይንና። ዝጸልይ ኢለ የለዎም፣ በይንኻ ጸልይ፣ በይንኻ። ኣብ ቤት ኣምላኽ ኣብ ጸሎት ሰብ ኣይመፀን፣ በይንኻ ጸልይ፣ በይንኻ። ኩሉ ሰብ ወላ ይምጻእ፣ በይንኻ ጸሊ፣ በይንኻ። እግዚኣብሔር ኣብቲ ቦታ ምስ ኣምላኽ፣ ንሕና ደድሕሪ ኣምላኽ እምበር ደድሕሪ ሰብ ንስዕብ የለና ኣሕዋተይ። እትስዕብዎ ዘለኹም ጎይታ እዩ ኣሕዋተይ። ጎይታ ባዕሉ ኸ እንታይ ኢሉ? በይንኹም ዘኽታማት ክትኮኑ ኣይሓድገኩም እየ። ሓደ መጸናንዒ መንፈስ ክልእኸልኩም እዩ ኢሉ። መንፈስ ኣምላኽ ምሳና እዩ። መንፈስ ቅዱስ ምሳና እዩ። መንፈስ ኣምላኽ ምሳና እዩ ኣሕዋተይ። ንየሱስ ክርስቶስ ምሳና ህያው ገይርዎ እዩ። ኣምላኽን ንሕናን ኣይንከኣልን ኣሕዋተይ። ኣምላኽ ምስ ሓደ ሰብ። ኣብ ኢሳያስ 59 እንታይ ይብል? እግዚኣብሔር ከ ኣብ ማእከል ደቂ እስራኤል ምስ ረኣየ ትብለና፣ ግርም ትብለኒ። ሓደ እኳ ሰብ ዘማልድ ስለ ተሳእነስ ተገረመ ብለና። ሓደ ሰብ ስኢኑ ብለና። እግዚኣብሔር የዒንቲ እግዚኣብሔር ይርኢ፣ ንሓደ ይርኢ። ሓደ እንተ ረኣየስ ሓደ እኳ ዘማልድ ኣብቲ ነቓዕ ደው ዝብል ይብለና እቲ ቃል ኣምላኽ። ስለ ተሳእነ ሓደ ስኢነ ኢሉ እግዚኣብሔር። ምኽንያቱ እኮ እንታይ ኢሉ ዝኾን ሓደ ኩሎም እንዲዮም ከይዶም፣ ኩሉ ሰብ እንዲ እሞ ድየለ፣ ወላ ሓደ ሰብ ድየለ ብለካ። በይንኻ ኾን ክርስቲያን፣ በይንኻ ክትጽሊ፣ በይንኻ ክትምህለል ትኽእል ኢኻ፣ በይንኻ። ሓደ ምስ ኣምላኽ። ኣብ ዘመን ዳንኤል ምናልባት ብዙሓት ሰጊዶም ይኾኑ። ምስኡ ነበሩ ገሊኦም ሰጊዶም ነቲ ጣዖት ልክዕ ከምቲ ተባህሎም ዳንኤል ከይሰግዱ ተባሂሎም ብዘየገድስ በይነይ። ወላ ኩሎም ይስገዱ፣ ኣነ ግን ኣይሰግድን ኢሉ። ቅዱሳን፣ ሓደ መጽሓፍ ቅዱስ ይብለና፣ ንጎይታ ድማ ኩሎም ሓዲጎሞ ከዱ ይብለና። ጎይታ ክሞት ከሎ ኩሎም እዮም ሓዲጎሞ ከይዶም። እዚኦም ክላእ ትሞተሎም ገለ ይበለን ጎይታ ሽዑ። ሓዲጎም ካልእ ጎይታ ግና ትሪኡ ኣለኹም ኣሕዋተይ። ሓደ ኣምላኽ ንዓኻ ክጥቀም ይኽእል እዩ። ኣምላኽ ንዓኻ ክጥቀም ይኽእል እዩ። ኣምላኽ ብኣና ገይሩ ታሪኽ ክልውጥ ይኽእል እዩ ኣሕዋተይ። ንሕና ንኣሽቱ ኢና፣ ኣምላኽ ግን ዓብዩ። ታሪኽ ዝልውጥ እግዚኣብሔር እዩ። ክገርመኩም ኣብ ዘመናት ብምሉኡ ሰብ ታሪኽ ለዊጡ ይፈለጥን እዩ። ኣምላኽ ግን ታሪኽ ይልውጥ። ስለዚ እምበኣር ንሕና ምስኡ ክንኣቱ ክንወፅእ ከለና ኣምላኽ ኣባና ኮይኑ እዩ ታሪኽ ዝልውጥ። ኣምላኽ ኣባና ኮይኑ ናይ ኣሕዋትና፣ ናይ ህዝቢ፣ ናይ መንግስታት፣ ናይ ሃገራት ታሪኽ ይልውጥ። ኣብዚ ሓደ መዓልቲ ኣብ ሓደ ሳይ የንብብ ነይረ ሲ እንታይ ዝብል ኣንቢበ ሲ እቶም ሰብ ጥበብ ዝብል ለቢብኩም ኣለኹም ኣብ መጽሓፍ ቅዱስ ማቴዎስ ዘንቢብኩም ኣለኹም። ሰብ ጥበብ ድማ ንጎይታ ሕጂ ኩሉ መዓልቲ መብዛሕትኡ ሰብ ጥበብ ካበይ መጺኦም ኢልካ ኢኻ ትሓትት። ዝገርመኩም ዳንኤል ሲ ኣብቲ ሜዶንን ፋርስን ከሎ ዝመስከረሎም ሰብ ጥበብ ምስኡ ነበሩ። ሰብ ጥበብ ጠንቆልቲ ዝነበሩ ናብ ጎይታ ዘምፅኦም እዮም። ንዘመናት ዝኣክል ሲ እናተዋለዱስ ገና ናይ እስራኤል ኣምላኽ እግዚኣብሔር የምልኹ ነይሮም። ዝገርመኩም ኣምላኽ ብሓደ ሰብ ኣምላኽ ብኣኺ ኣነ ንእሽተየ ኢሉ ኤርምያስ። ኣንታ እግዚኣብሔር ኣነ ደኣ ንእሽተይ እንደ ኢልዎ። ንእሽተየ ትበል ኢሉ እግዚኣብሔር። ንስኻ ክትተክል ኢኻ ኢሉ። ክተፍርስ ኢኻ፣ ክትዕኑ ኢኻ፣ ክትሃንጽ ኢኻ፣ ክትሰርሕ ኢኻ፣ ክተፍሪ ኢኻ። ኣነ ምሳኻ እየ እሞ ኢልዎ። ፈራህ ከይገብረካ ኣይትፍርሃዮም ኢልዎ። ምውጋእሲ ክዋግኡኻ እዮም፣ ግናኸ ኣይክስዕሩኻን እዮም። ኣቱም ኣሕዋት፣ እግዚኣብሔር ምሳና እዩ። ንኣሽተይ እምበኣር ኣይንበል። ንእሽተይ፣ ወላ ሓንቲ የብለይን፣ ኣነ ዝፈልጠኒ ሰብ የብለይን፣ ድሕሪ ኩሉ እየ፣ ድኻ እየ፣ ገንዘብ የብለይን፣ ፍልጠት የብለይን፣ መልክዕ የብለይን፣ ሞጎስ የብለይን፣ ቋንቋ ኣይፈልጥን እየ። ኣምላኽ ምሳና እዩ። ኣምላኽ ቋንቋ፣ ኣምላኽ ትምህርቲ፣ ኣምላኽ ሞጎስ፣ ኣምላኽ ሓይሊ፣ ኣምላኽ ክብሪ፣ ኣምላኽ መልክዕ፣ ኣምላኽ ጽባቐ፣ ኣምላኽ ገንዘብ፣ ኣምላኽ ኩሉ እዩ። ካብ ዘለናዮ ሓፍ ኢልና እስከ ንጸሊ ኣሕዋተይ። እስከ ጆኹም፣ እስከ ጆኹም፣ እስከ ጆኹም፣ እስከ ክንጽሊ ኢና፣ እስከ ጆኹም። እስከ ጆኹም ንእሽተይ ኢና ክንጽሊ። ኣብ ገዛኹም ሒዝኩሞ ኪዱ እቲ ቃል። እስከ ኣእዳውና ሓፍ ኣቢልና እስከ። ብዙሕ ኣይሒዘኩምን እየ። እቲ ቃል ኣብ ልብኹም ሒዝኩሞ በይነይ ኣይኮንኩን እስከ በሉ። ንእግዚኣብሔር ድምጽኹም እስከ ብርክኽ ኢልና እስከ ክንሰምዖ ክንጅምር ኢና። እግዚኣብሔር እንታይ እዩ ዝብል ዘሎ? ኣምላኽ እንታይ ይዛረብ ዘሎ? ኣምላኽ እንታይ ይዛረብ ኣሎ? ኣምላኽ እንታይ ይብል ኣሎ ኣሕዋተይ? ኣምላኽ ብኣኺ ክጥቀም ይኽእል ይብለኪ ኣሎ ሓፍተይ። ብኣኻ ክጥቀም ይኽእል ይብለካ ኣሎ ሓወይ። ንእሽተይ ኣይትበል። ኣይፈልጥን እየ ኣይትበል። ኣነ ምሳኻ እየ። ፈራህ ከይገብረካስ ኣይትፍርሃዮም። ፈራህ ከይገብረካስ ኣይትፍርህዮም። ኣምላኽ ምሳና እዩ ኣሕዋተይ።